ስማ በወልድ መንፈስ ቅዱስ አሐዱ አምላክ በቅድስት ሥላሴ እንዘአምን ወትማጸን እከይደከ ሰይጣን በቅድመ ዛትም የቅድስት ቤተ ክርስቲያን ተኢትስም የማርያም ጽዮን ለዓለም ወለዓለም ዓለም ነቅተከ ዜን ሰብሐከ እንባርከከ ዜን ተአምነከ ንስእለከ ዜና ሰበቃከ ንገኒ ለከ እጅውንት ቀን ለስምከ ቅዱስ ሰግድ ለከ ዘለከ ሰግድ ኩሉ ብርክ ወለከ ይትቀነይ ኩሉ ልሳን አንተ ውእቱ አምላክ አማልክት ወእግዚአብሔር ንጉሠ ነገሥት አምላክ አንተ ለኩሉ ዘሥጋ ወለኩሉ ዘነፍስ ንጽዋዕ ከንነ በከመ መሐረነ ቅዱስ ወልድከ እንዘ ይብላ አንተ እምሰሰበ ጸልዩ ከመ ዝበሉ ቅዱስ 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 እግዚአብሔር ጸባኦት ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይሁን። ስለ አምላክነትካ ስለ ፈጣሪነትካ ስለ ጎይትነትካ ነኽብረካ ነመስግነካ ነገልግለካ ንግዛእካ ፍግም ኢልና ድማ ንሰግደልካ ሰዓት መዓልቲ ዝባረካልና ቅዱስ እግዚአብሔር አምላኽና ሰዓት ዛምሸት እዚኣ ድማ ባርኻልና ጸሎትና ለመናና ምህላና ኩሉ ድማ ተቐበለልና ኣብ ቅድሚኻ ቅቡል ኣብ ቅድሚኻ ድማ ስሙዕ ግበረልና በረኸት ኣዴና ቅድስት ድንግል ማርያም ክፈለና ቤድ መላእኽቲ ክሓልወና ኣብ ሕማም ዘለዉ ፈውሰልና ብሓዘን ዘለዉ ጸናንዓልና ተጨኒቆም ዘለዉ ርህወሎም ጠምየም ጸምየም ዘለዉ ንስኣልና ብስጋ ብነብሲ ተኣስርትሓልና ፋሕ ዝበላ ክበልና ኣብ ፀባ ኣብ መከራ ኣብ ሽግርን ዘለዉ ድማ መሰረ ፍጠረሎም ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን አበሳናን እንደገልና ክባድሕነና እምበረ ፈተና ይተእትወና መንግስትን ኃይልን ክብርን ዘለዓለም ናትካ ኢማ አሜን። ኦዝት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ውሒድና ከደንግል ይኸ ብስጋኹን ደንግል ይኸ ያደ እግዚአብሔር ጸባኦት ጎይታ ሰራዊት ሰላም ለክለኹ አንስ ብርኽቲ ኸይፍረ ከርስኹም ብርኽዩ ኦ ምልዕተ ጸጋ እግዚአብሔር ምሳኸ እዩ ኦ ፍስሕቲ ደስ ይበልኪ ኃጢአትና ክሰርየልና ነፍቲ ወድኸ ኢየሱስ ክርስቶስ ምእንታና ምሕረት ለምንልና አሜን። ይፍታሕ ወይስረይ ዚኑ አምላክን ብርሃን ኢየሱስ ክርስቶስ ካህን ሊቀ ካህናት ሰራይ ኃጢአት ደምሳሲ አበሳ ወልዱ ለብሩ ከሳቴ ብርሃን አንትሙ አበውየ ካህናት ወአብየ ዲያቆናት እድ አንሳይሩ ሕፃናት በበስምክሙ ኩኑ ፍቱሐነ ወንጹሐነ ይረስየን ረሲ ኩሉ ዓለለ መንግሥተ ሰማያት እግዚኦ መሐረነ ክርስቶስ በል 12 እግዚኦ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ በል 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነ ከም መወዳእታ ግዜ ዕድመ ሰብ ትቁፀር ናይ ምስጋና ጸሎት ሰናይ ነገር ንዝገበረሉና ይቕረ በሃሊ እግዚአብሔር ኣቦን ጎይትና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲእናን ይሓልውናን ኣቕሪብናን ተቐቢልናን ተማዕቑብናን ኣጽኒዕናን ክሳብ እዛ ሰዓት እዚኣ እውን ኣብፅሕና እዩ ሕጆም በዛ ቅዱስ ስእለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉን እግዚአብሔር ኣምላኽና ንልምኖ ኣለና። ኦ ጎይታና እግዚአብሔር ኩሉ ትሕዝ ኣቦን ጎይትና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዘረዳእኻናን ዝሓለኻናን ነብኻ እውን ስለ ዘቕረብካናን ተቐበልካናን ስለ ዘቐብካናን ዘጽናዕኻናን ክሳብ እዛ ሰዓት እዚኣ እውን ስለ ዘብፅሕኻና ነመስግነካ። ኦ ጎይታ ይቕረ በለልና ኦ ምፍቃር ሰብ ስለ ዘንድምነካ ኣለና ካብ ምሕረትካ እውን ንደሊ ኣለና። ነዛ ቅድስ ስእለት እዚኣን ኩሉ ዘመን ህይወትና ንእኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንዓትን ኩሉ መከራን ሕቡእን ኮይኑ ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላንዑ ጎይታ ካብ ያርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዝርያ ዝቕዱስ ቦታ እዚ እውን ኣርሕቕ ዝጠቕምን ዝሓሽና ዘለና ጥራን ቅብርትን ኩሉ ሓይሊ ጸላን ክንረግስ ስልጣን ዝሃብካና ንስኻ ካብ ምኻብ ኩሉ ክፉእ ኣድሕነና ባልኻና እምበር ናብ ፈተና ይተእትወና ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕቡብ ዝኾነ መንፈስ ቅዱስን ምስጋናን ጽንዓትን ክብርን ቦ ዘለካ
لمن كل ساعة زلالم على أمين نسعى مزمور 51 وأملاك كم سالك محرني كم تعبير راغ أبساي دمسس كاوساي تطبيق حسب أنه حتياتي وناصرهني أنا أبساي فلت اللهم حتياتي كل جزيب كلمة أيو زربا خاص عدق فردخان صون كاتر كبس أنا أخاطر يبدلكو أبقد مخا أكي جور كنا بابسا تولد كنا كابا حتيات تنستني نوانا حق أوش تقاتلو لي أبحو أنت أمهرني أنت خص أرش اسم عزاز لي أنك برد كسعود حصابني تنزغت قد كاين عسم تحق وساس بهتان حق وسناس معني كز كهاب حتياتي كله نفزل أو سايون دمسسو وأملاك طري اللي بفطر الليش أنا منفس كاوش تحدث كاو قد كاي دربيني حقس مدحان كامل سلي بفقادني منفس وندقفني ما قد خان مفرس خمرهم إيه حات أنا بخاخم لسوية وما أملخ مدحاني كبداد ما نكفني لساني نسأل كهالو كتب له إياه قويتها في مسكانة خنا قرصانا فريق فات مسوات بهاب بلكاني انت زي كونس مقرب كل كانيري مسوات مراراي تقوني خم مسوات أملخ زور منفسي وأملخ نسورون كنت بايتون أونيها نتيم تسقها سنة يقبر الله مكاتي أتي رسالة دق شموسات صدق بحر بزحر مسوات بمبل مسوات بحق بلكايو شو عم مسوي خارح قرب الكايم هالليلويا صلاة جزيرة كاسن كرسات نقصين أملخ مسكانة قرولو حتياتيك حد قال لك لمنو መዝሙር 130 ወእግዚአብሔር ካብ ዓሚቕ ናባኻ ኣወሆ ጐይታዬ ድምፂ ስማዕ ኣእዛንካ ናብ ድምፂ ምህልላይ የቕልባ ወእግዚአብሔር ኣበሳ እንተተቖጻጸርካስ ጐይታዬ መን ደው ክብል እዩ ግና ኸም እንቲ ኽፈርህኻ ይቕሬታ ምሳኻ ኣሎ ንእግዚአብሔር ጽበ ነፍሰይ ትጽበላ ብቓሉ እውን ተስፋ ገብር ኣለኹ ሓለፋቶም ወጋሕታት ጽበዮ ሓለውቲ ሓለፋቶም ወጋሕታት ጽበዮ ሓለውቲ ነፍሰይ ንእግዚአብሔር ትጽበየላ ሳህላ ብእግዚአብሔር ብዙሕ ምድሓን ከኣብኡ እሞ ወእስራኤል ንእግዚአብሔር ተጸበዮ ንሱ ንእስራኤል ካብ ኩሉ ዓበስኡ ኸድሕነ እዩ ሃሌሉያ ሃሌሉያ መዝሙር 131 ወእግዚአብሔር ልበይ ተዓበየ ንዓይንተይ ከዓ ልዕላ ይበላን ኣብ ዓብይን ዘየስተውዕሎን ነገር ኣይመላለስን ንነፍሰይ ሃዳእኽዋ ሳበልክዋ ከም ጥብ ዝሓደገ ህፃን ኣብ ዕፉ ኣዲኡ ነፍሰይ ከምቲ ጥብ ዝሓደገ ህፃን ኣባይ እሞ እያ ኣታ እስራኤል ካብ ሕጂ ንዘለኣለም ብእግዚአብሔር ተስፋ ግበር ሃሌሉያ አሜን ሃሌሉያ መዝሙር 132 ወእግዚአብሔር ንዳዊት ኩሉ መከሩ እዘክረሉ ንሱን እግዚአብሔር ከም ዝመሓለ ቦታ እግዚአብሔር ምሕደርነት ናይ ያዕቆብ ስልጡን ክሳዕ ዝረክብ ብሓቂ ናብ ድንኳን ቤተይ ኣቱን መንጸፍ ዓራተይ ኣይድብን ንዒንተይ ድቃስ ንኸበረ ዓይነይ እውን ሰላምታ ይህብን ኢሉ ነቲ ናይ ያዕቆብ ስልጡን ከም መተባባፅዕ ዘክረሉ ንሆ ብዛዕባ ኣብ ኤፍራታ ሰማዕና ኣምሮር ይዓርኽ እምነያ ናብ ማሕደሩ ንእቶ ኣብ መርገጽ እግሩ ንስገድ ወእግዚአብሔር ንስኻን ታቦት ሓይልኻን ተንስእ ናብ ቦታ ዓረፍትኻ ንዓ ካህናትካ ጽድቂ ይልበሱ ቅዱሳንካ ድማ ዕልል ይበሉ ምእንቲ ዳዊት ባርያኻ ኢልካ ገጽ ቅቡእካ ይትምለስ እግዚአብሔር ንዳዊት ካብ ፍረ ከርስኻ ኣብ ዝፋንካ ኸቐምጥ እየ ውሉድካ ኺዳነይን ነቲ ዝምህሮም ምስክረይ እንተሓለዉ ውሉዶም ድማ ኣብ ዝፋንካ ንሓዋሮ ቁመት እዮም ኢሉ ብሓቂ መሓለሉ ካብኡ ኣይክርሕቕን እዩ እግዚአብሔር ንጽርዮ ንሓሪዋ እሞ ምሕደሪኡ ክትከውን ባህጋ እዚኣ ንሓዋር መዕረፊተ እያ ብሂገያ እሞ ኣብዚኣ ክነብር እየ ንሲያ ጸቢቐ ኽባርኾ ንድኻታት አንጌራ ኸጽግቦም እየ ንኻህናታ ምድሓን ከልብሶም እየ ቅዱሳና ኸዓ ብሓጐስ ዕልል ክብሉ እዮም ኣብ ኣቐርኒ ዳዊት ከብቁል እየ ንቑበኢ መብራህተይ ኣዳለኹ ንጸላእቱ ነውሪ ኸልብሶም እየ ኣብ ልዕሊኡ ግና ዘውዲ ኸንጸባርቕ እዩ ሃሌሉያ ሃሌሉያ እንሆ መዝሙር 133 እንሆ ኣሕዋት ብሓደ ሓቢሮም ክነብሩ እስክንደይ ሰናይን ክንደይ ጥዑምን እዩ ከምቲ ክቡር ዘይቲ ኣብ ርእሲ ኣብ ጭሕሚ ኣሮን ናብቲ ዘፈር ልብሱ ዝወርድ እዩ እግዚአብሔር ኣብ በረኸትን ህይወትን ንዘለኣለምን ኣዚዙ እዩ እሞ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ ሃሌሉያ አሜን ሃሌሉያ መዝሙር 134 ኣቶም ብለይቲ ቤት እግዚአብሔር ተቆሙ ኩልኹም ባሮት እግዚአብሔር ንእግዚአብሔር ባርኽዎ ኣዳውኩም ናብ መቕደሱ ኣልዕሉ ንእግዚአብሔር ከዓ ባርኽዎ ሰማይን ምድርን ዝገበረ እግዚአብሔር ካብ ጽዮን ይባርኽካ ሃሌሉያ አሜን ሃሌሉያ መዝሙር 137 ኣብ ጥቓርባታት ባቢሎን ተቐመጥና ንጽዮን ምዘከርና ብኸና መሰንቆታትና ኣብቲ ኣብኣ ዘሎ ዕቦላ ሰቐልና ቶም ዝማረኹና ናይ መዝሙር ቃላት ካባና ደለዩ እቶም ሰቐይትና እውን ሓደ መዝሙር ጽዮን ዘምሩልና እነበሉ ክንሕጐስ ለመኑና ከመይ ገርና እሞ መዝሙር እግዚአብሔር
ምድሪ ጓና ክንዝምር ኢየሩሳሌም እንተረሲዐክስ የማነይቲ ኢደይ ትረስዓኒ እንተዘይዘኪረኪ ንኢየሩሳሌም ከዓ ሓለፋ ኩሉ ሓጎሰይ እንተዘይገረያስ መለሓሰይ ኣብተን ሓገይ ትጣበቆ እግዚኣብሔር ነቶም ኣፍርሱ ክሳዕ መሰረት ኣፍርሱ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም ኣትኽትዓንቡ ዘለኩ ጓል ባቢሎን ሕነት ዝገበርክና ዝፈድየክ ምስጉን እዩ ንህፃናት ክሕጁ ኣብ ከውሑ ዝጭፍልቆም ምስጉን እዩ ሃሌሉያ አሜን ሃሌሉያ። መዝሙር 138 ብምሉእ ልበይ የመስግነካ ኣብ ቅድሚ ኣማልኽቲ ምስጋናኻ ዝምር ንቓልካ ሓለፋ ኩሉ ስምካ ዕቢኻ እየ እሞ ናብ ቅዱስ መቕደስካ ኣቢለ ክሰግድ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝፀዋዕ ኩላ መዓልቲ መለስካለይ ኣጥባዕኻኒ ንነፍሰይ ኣበርታዕኻያ። ጎይታየ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓብይ እሞ ብዛዕባ መገድታት እግዚኣብሔር ክዝሙር እዮም። እግዚኣብሔር ልዑል እዩ እሞ ንትሑት ይርዮ ንዕቡይ እውን ካብ ርሑቕ የለልዮ። ብማእኸል መከራ እኳ እንተኸድኩ ንስኻ ህያው ትገብረኒ። ኢድካ ኣብ ኩራ ጸላእተይ ትዝርግሕ የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለ እዩ። ጎይታየ ጸጋኻ ንዘለኣለም ይነብር። ንተግባር እዳውካ ኣይትሕደጎ። ሃሌሉያ አሜን ሃሌሉያ መዝሙር 141 ጎይታየ ናባኻ እውለኹ ቀጢፍካ ምፀኒ ክፅዋዓካ ከለኹን ድምፀይ ይፅዕም ኣሎ ፀሎተይ ኣብ ቅድሚኻ ከም ዕጣን መልዓል ኢደይ ከም መስዋእቲ ምሸት ይኹን ጎይታየ ንኣፈይ ቀፊር ግበረሉ ደገ ከናፍረ ይሓሉ ምስ ገበርቲ እከይ ረሲእነት ከይገብርሲ ንልበይ ናብ ክፍኣት ኣይተዘንብሎ ኣነ እውን ካብቶ ጥዑም ብልዑም ኣይብላዕ ጻድቕ ይውቅዓኒ ለውሃቲ ዝለፈኒ ዘይትርእሲ እዩ ርእሰይ ኣይእበዮ ጸሎተይ ገና ብእከዮም እዩ ፈረቶም ብገደል ምጸደፉ ቃላተይ ጥዑም ምዃኑ ክሰምዑ እዮም ከምቲ ሰብ ንምድሪ ዝትልሞን ዝሓርሶን ኣዕፅምትና ከምኡ ኣብ ኣፍ ሲኦል ተበተነ ወእግዚኣብሔር ጎይታ ዓይንተይ ናባኻ እየን ናባኻ ውከል ኣለኹ ንነፍሰይ ኣዳእኽዋ ካብቲ ንነፍሰይ ኣይትኽዓዋ ካብቲ ዘፃወድለይ መፃወድያን ካብ ምፈንጠራ ግበር ትእከይን ሓልወኒ ኣነ ክሓልፍ ከለኹ ስረሲኣ ናብ መፃወዲኦም ይወድቁ ሃሌሉያ አሜን ሃሌሉያ። መዝሙር 142 ብዓውታ ናብ እግዚኣብሔር ኣዊ ብድምፀይ ናብ እግዚኣብሔር ምህለል ኣለኹ። ጓህየይ ኣብ ቅድሚኡ ኹዑ ሽጋረይ ኣብ ቅድሚኡ ነግር መንፈሰይ ኣብ ውሽጠይ ምስ ማህመነ መገደይ ፈለጥካ ኣብታ ዝሓልፋ መገዲ መፈንጠራ ሓብኦለይ ኣብ የማን ጠምት እሞ ርአ ዝፈልጠኒ የልቦን መዕቆቢ ሰኣንኩ ንነብሰይ ግዲ ዝገብረለ የልቦን ወእግዚኣብሔር ናባኻ ኣውኹ ንስኻ መዕቆብየይ ኣብ ምድሪ ህያዋን ግደይ ኢኻ ኣብ ብዙሕ መከራ እየ ዘለኹ እሞ ኣብያተይ ስማዕ ሓይሎምኒኦም እሞ ካብ ሰጎግተይ ኣናግፈኒ ንስምካ ከማሱስ ንነብሰይ ካብ ማእሰርቲ ውፃእ እያ ሰናይ ክትገብረለይ ኢኻ እሞ ጻድቃን ክኸቡኒ እዮም ሃሌሉያ አሜን ሃሌሉያ መዝሙር 146 ሃሌሉያ ነፍሰይ ንእግዚኣብሔር ኣመስግኒ ብሂወተይ ከለኹ ንእግዚኣብሔር ከመስግኖ ክሳዕ ዘለኹ ንኣምላኸይ ክውድሶ እየ ብመሳፍንቲ በቲ ክረድእ ዘይከኣለ ወዲ ሰብ ኣይትወክሉ ትንፋስ ይወፅእ ናብ መሬት ምለስ በታ መዓልቲ እቲኣ ሓቐናኡ ይጠፍእ ኣምላኽ ዘያዕቆብ ዘረድኤቱ ተስፋኡ ከዓ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ ግን ንሓቂ ከዓ ክሳዕ ዘላለም ዝሕሉ ንጥቑዓት ፍትሒ ዘውፅኣሎም ንጥምያትን ጌራ ዝህቦም ንሱ እዩ እግዚኣብሔር ንእሱራት ይፈትሖም እግዚኣብሔር ንዒንቲ ዕውራት ይኸፍተን እግዚኣብሔር ንዝደነኑ የቕንዖም እግዚኣብሔር ንጻድቃን የፍቅሮም እግዚኣብሔር ንስደተኛታት ይዕቕቦም እግዚኣብሔር ንዘኽታምን መበለትን ይኣልዮም ንመገዲ ረሲኣን ግና እግዚኣብሔር ንመንግስቲ ረሲኣን ግና ይጠዋውያ እግዚኣብሔር ንዘለኣለም ዓለም ይነግስ ወፅዮን ኣምላክን ውሉድ ወለዶ ይነግስ ሃሌሉያ አሜን ሃሌሉያ መዝሙር 147 ሃሌሉያ ንኣምላኽና ብመዝሙር ምውዳስ ሰናይ እዩ ጥዑም እሞ ምስጋና ይግባእ እግዚኣብሔር ንኢየሩሳሌም ይሃንጽ ንስዱዳት እስራኤል ይእክብ ኣሎ ንልቦም ተሰብሪ ይፍውስ ነቑሳሎም ይዘንን ቅጽሪ ከዋኽብቲ ይቖጽር ንኹላቶም በብስሞም ይሰምዮም ጎይታና ዓብይ እዩ ሓይሉ ብርቱዕ እዩ ምስትውዓል ወሰን የብሉን እግዚኣብሔር ንትሑታት ይድግፎም ንረሲኣን ገና ኣብ ምድሪ የወድቖም ንእግዚኣብሔር ብምሳው ዘምርሉ ንኣምላኽና ውዳሴ ብመሰንቆ ዘምርሉ ነቲ ንሰማያት ብደመና ዘጐልብብ ንምድሪ ዝናም ዘዳሉ ናብ ኣኽራን ሳዕሪ ዘበቁል ነቲ ንእንስሳን ንዝምህለሉ ጫጫዊት ኮኻትን ዝምግብ ዘምርሉ ንሓይሊ ፈረስ ኣይብህጎን በጋር ሰብ ኣይሕጐስን እግዚኣብሔር በቶም ዝፈርህዎ ንጸግኡን ዝጽበዩ ይሕጐስ መሃርሃር መዓጽኹ ኣጽኒዑ
ንደቅኺ ኣብ ማእከልኪ ባሪኽዎም እሞ ወኢየሩሳሌም ንእግዚኣብሔር ኣመስግኒ ወጽዮን ንኣምላኽኪ ወድሲ ናብ ወሰናትኪ ሰላም ይገብር ብሰብ ሕስርና የጽግበኪ ትእዛዙና ምድሪ ይሰድድ ቃሉ ቐልጢፉ ይጐይ ንበረድ ከም ጸምሪ ይህብ ንኣሳሒታ ኸም ሓሙኽሽቲ ይብትኖ ንበረዱ ኸም ርፍራፍ ይድርብዮ ኣብ ቅድሚ ቁሩ ኸመን ይቐውም ቃሉ ይሰድድ እሞ የምክኾ ንፋሱ የንፍስ እሞ መያት ይውሕዙ ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ ንኻልኦት ኣሕዛብ ከም ዝኸታእ ይገበረሎምን ፍርዲ ተኻቱ ኸ ኣይፈለጡን ሃሌሉያ አሜን ሃሌሉያ። መዝሙር 148 ሃሌሉያ ንእግዚኣብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኹም መላእኽቱ ኣመስግንዎ ብዘለኹም ሰራዊቱ ኣመስግንዎ ኣተን ፀሓይን ወርሕን ኣመስግንኦ ኣቶም ብርሃት ከዋኽብቲ ኣመስግንዎ ኣቶም ናይ ሰማያ ሰማያትን ኣብ ልዕሊ ሰማያ ዘለኹም መያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ ንዘለዓለመ ዓለም ኣቆሞም ዘይሓልፍ ሕጊ ከኣሃቦም ንእግዚኣብሔር ካብ ምድሪ ኣመስግንዎ ኣቱም ገበላት ባሕርን መዓሙቕን ኩልኹም ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህቦብላን ኣቱም ኣኽራንን ኮረቢትን ኩልኹም ፈረታ ኣዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ዓዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረቲ ምድርን ኣግባዝን ጎራዝትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እሞ ንስም እግዚኣብሔር የመስግንዎ ንህዝቡ እውን ቀርና ኣልዓለ ስለዚ ኩሎም ቅዱሳኑ ደቂ እስራኤል ዝቐርቦ ህዝቢ የመስግነሎ ሃሌሉያ አሜን ሃሌሉያ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እነሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ ዝጻድቕ ንኣምላኽ ዝፈርህ ምጽናዕ እስራኤልን ጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርእ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቕደስ መጽሐ። ወለዱ ነቲ ኢየሱስ ህፃን ከም ስርዓት ክገብሩሉ ምስ ኣተው ስምዖን ድማ ኣብ ኢዱ ሓቑፎ ንኣምላኹን ከምዚ እናበለ ባረኸዎ። ጎይታይ ነቲ ንኣሕዛብ ምግላፅ ብርሃን ንህዝብካ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከም ዝፀረበኻ ንባሪኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና ብሴራ ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን ኣሜን ክፍልታት ጸሎት እንሆ ብትቕድሞ ቁኑዕ ፈራዲ ክቐውም ተዳልየ ኣለኹ ተኣቢ ምገጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ኃጢኣተይ ርዕድን ቅጥቀጠን ኣለኹ ግንከ ነፍሰ ገና መሬት ትነብሪ ካብሃለኹ ዝተነስሒ ምኽንያቱ መሬት ኣብ መቓብር ኣይውድሰን እዩ ኣብ ሞት ከዓ ዝዝክረ የልዎን ኣብ ገሃነም እውን ዘመስግኑ የልዎን እሞ ካብ ድቃስተኪ ተንሲእኺ ናብ መድሕንኪ ብንስሓ ወኣምላኸይ መሓረንን ኣድሕነንን ናበልክ ተማሕፀኒ ስብሃት ለኣብ ወልድ ወመንፈስ ቅዱስ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውን ስል ነፍሰይ ንጹር ዝኾነ ምክንያት መሃለወክ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ ከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኺ ኣብቲ ሸለልተኛን ከዳዕን ስጋ ከለኺ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ ሰንብድ ነቲ ዘለኣለማዊ ፍርድኻ እንብርከኽ በቲ መለኮታዊ ነፀብራቃዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይጉዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናውቃዕኹ ኣምላኽ ኣነ ገበነኛ እሞ ይቕረ በለለይ እብል ኣለኹ። ይእዜኒ ወዘልፈኒ ወላዕለመ ዓለም ኦ ንጽህቲ ድንግል ናብ ባርያኺ ትቕልጦፍ ጽላል ረድኤት ክዘርግሒ ነቲ ኣብ ሕሊናይ ከም ማዕበል ዝገማጠል ክፉእ ሓሳባት ካበይ ኣርሕቕዮ ነቲ ሓመምቲ ነፍሰይ ብኸንትነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕሓን ኣበግስያ ምኽንያቱ ንስኺ ከኣሊትን ምሕረት ትልምንን ኣላይት ኣደ ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ።
ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ ኣሜን። ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ዓይንቲ ኩሉ ንዓኻ ይፅበያ ኣለዋ። ንስኻ ከዓ ኣብ እዋኑ ምግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ ንስኻ ኢኻ ካብዚ ዓልየት ዝንላልኣ ንዘለኣለም ተድሕነናን ተቆበናን ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ ብሩኽ ኢኻ እሞ ሓቅነትካ ረዳእኒ። ኦ ጎይታ ብሩኽ ኢኻ እሞ ክብርኻ ብርሃለይ። ኦ ጎይታ ምሕረትካ ንዘለኣለም ይነብር። ኦ ጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ መቕብየይ ስለ ዝኾንካ ኣይትንፀገኒ። ኦ ጎይታይ ንዓኻ በዲለ እየ እሞ መሓረንን ነፍሰይ ኣድሕናን እናበልኩ እፅሊ ኣለኹ። ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ ፈቓድካ ክገብር ከዓ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጥኻ ክብርኻ ከዓ ናብ ቁንዓት ልቢ ትምፃእ። ፀጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳስየን ግርማን ይግባእ ሎምን ኩሉ ሰዓት ንዘለኣለም ዓለም ኣሜን። ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ኣብ ፀፅባሕ ሓቅነትካ ድማ ለይተለይቲ እዘንቱ። ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ካብ ቅዱስ ድንግል ማርያም ዝተወልደ መሓረና። ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማነ ኣቦኡ ዝተቐመጠ ኣብ ህያዋንን ሙታንን ክፈርድ ከም ብሓድሽ ክመጽእ ኦ ጎይታ መሓረና። ምስጋና ንኣቦ ንወድን ንመንፈስ ቅዱስን ሎምን ኩሉ ሰዓን ንዘለዓለመ ዓለም ኣሜን። ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሓደገልና። ኦ ጎይታ በደልና ይፀብፅበልና። ኦ ጎይታ ኣበሳና ይቅረበለልና። ኦ ጎይታ ንሕማት ካብ ፀሓየ እሞ ምእንቲ ትቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝመቱ ቦታትና ኣዴታትና ኣሕዋትና ንሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንዝኾንካ ጎይታ መሓረና። ኦ ካብ ሓጢኣት ንዝኾንካ ጎይታ ርድኣና። ልማንና ከዓ ተቐበለልና። ክብርን ምስጋናን ብፍፁም ማዕርግን ቅድስናን ንዓኻ ይግባእ እሜን። ኦ ጎይታ መሓረና። ኦ ጎይታ መሓረና። ኦ ጎይታ ባርኸና። ኦ ጎይታ ብቕዓት ግበረና። ምስጋና ከምዚ ኢልና ክንጸልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቓድካ እንተ ኣብ ሰማይ ከምኡ ድማ ምድሪ ይኹን። ንዕለት መግበና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣነስኻና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ንዘለዓለም ናትካ እማ ኣሜን። ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኽካ እንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ሓጢኣትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ኣሜን። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ ኩሉ ግዜ ድንግል ዝኾንክ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ዓርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነብስና ሓዲጉ ከመሕረና ናብ ጎይታ ለመነልና። ኦ ቅድስቲ ድንግል ማርያም ወላዲተ ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለመነልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። ኣሜን። ምእታዊ ጸሎት ሃይማኖት ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ መድኃን ዓለም ስለ ዝወለድክናን መጺኻ ነብስና ስለ ደድሓነናን ነመስግነኪ። ኦ ጎይታና ንጉስናን መድሓናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት መገሶም ንሰማዕታት ኣኽሊሎም ንጻድቃን ዕልልቶኦም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለከቱ ስሉስ ቅዱስ ነበስር ንሰግደሉን ነኽብሮን። ኦ ጎይታ መሓረና። ኦ ጎይታ መሓረና። ኦ ጎይታ ባርኸና ኣሜን ኣሜን። ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልደ ኣዋህድ እውን ንኣምን። ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ
ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማነ ኣቦኡ ተቐመጠ። ከም ብሓድሽ ንህያዋንን ሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን፣ ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን፣ ንሕድገት ሓጢኣት ብሓንቲ ጥምቀት ንኣምን፣ ትንሣኤ ሙታንን ንዘለኣለም ዓለም ዝመጽእ ህይወት ተስፋ ንገብር። ሃሌሉያ አሜን። ኦ ጎይታ ጸሎትና ሰሚዕኻ ኃጢአትና ክደገልና ክርያላይሶን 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 ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብኽብርኻን ብልክስኻን ሙላእት እየን። ኦ ንኹሉ እትመልኽ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኹን። ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳእ የብልናን። ወኣምላኽ ኣባና ሕደር ንበደልና ቅሬታን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉህድን ዝኾነ ሓጢኣትና ምእንቲ ብትዕልል ኣብ ልዕልና ዝስመ ቅዱስ ስምካ ኢልካ ኦ ጎይታ የቕርበለልና። ኦ ጎይታ ከም ምሕረትካ ዳ እምበር ከም በደልና ኣይኹን። በከመ ምሕረትከ አምላክነ ወአኮበክነ አበሳነ በከመ ምሕረትከ አምላክነ ወአኮበክነ አበሳነ በከመ ምሕረትከ አምላክነ ወአኮበክነ አበሳነ። ኦ ጎይታ ብቕዓት ግበረና። ምስጋና ከምዚ ኢልና ክንጸልብ ሰማያት ትነብር ኣቦና ስምካ ይቀደስ፣ መንግሥትካ ትምጻእ፣ ፈቃድካ እንታ ኣብ ሰማይ ከምኡ ድማ ምድሪ ይኹን። ንዕለት መግብና ለማሃብና ንሕና ዝበደሉና በደሎም ከም ዝሓደግናሎም በደልናን ኣውሳናን ደገልና ክፉ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ ዝትየ ማርያም ብናይ ቅዱስ ገብርኤል መልኣክ ዜናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ኃጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ብተግባር ክንበቓል
ብሓሳብኹም ብኩሉ ህዋሳትና ዝሓጣናዮ ንስኻ ርሕሩሕን መቅበር ሰብን ስለ ዝኾንካ ምእንቲ ትቅዱስም ካልካ ተዓረቐና ንሕደገልናን ወኣምላኽ ብሰላም ክንሓድር ሰላማዊት ለይቲ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣካ ለኣኸልና ብፀጋን ብርህራያን መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻም ዝኾነ ዋህወት መንፈስ ቅዱስን ምስጋና ይግባኣካ ሕጂ ንዘለዓለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝፅለ ጸሎት ኦ ጎይታ መሓረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይና ምድርን ብክብረት ስገደድካ ክርስቶስ እሙን ኣምላኽና በዓል ነዊሕ ትዕግስቲ ብዙሕ ምሕረትን ብሰናያት ተመላእኻ ርሕሩሕን ነቶም ኣነ ዝቐዳማዮም ሓጢአተኛታት ትምሕር ንሓጢ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማናና ተቐበል ህይወትና ኣቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንፅህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉዓዘንን ስቅያት ብርድኣልና ብህልውናም ክንዕቀብ ብቅዱሳን መላእክትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍጠትካ ክንበፅሕ ዓድለና ንስኻ ንዘለዓለም ብሩኽ ኢኻ ኣሜን። ኦ ጎይታ ብቑዓት ግበረና ምስጋና ከምዚ ኢልና ክንፅሊ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ካብ ክፉኣ ድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕልናኸ ደንገል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፅባቅት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስህቲ ደስ በልኪ ሓጢኣትና ሰሪየልና ፍትወድኽ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ኦ ጎይታ ምሕረትካ ቀልጢፋ ኣብ ልዕልና ቀልጢፋ ትውረድ ብርሃን ገፅካ ድማ ብነስና ይኹን ዘድሕነና ምሕረትካ ይምፃእ ዘሐጉሰና ሕያውነትካ ይገለፅ ኦ ጎይታ ካብ ኩሉ እኩይ ካብ ኩሉ ሰተትን ሓልወና ከምቲ ተዛረብካዮ ድማ ትቐበለና ኣብ መንጎናን ኣብ መንጎኻን ሰላም ግበር ንተጋገየ ናባኻ ትመልሶ ትኽእል ንስኻ ኢኻ እሞ ኣብቲ ቁፅሪ ዘይብል ቦታኻ ንሰግደልካ ኣለና ናባኻ ኣብ ዝኦናሉ ግዜ ትሰምዓና ከምና ፀውርን ሓጢኣትና ትዕገስን ንስኻ ኢኻ ከመይ እግዚኣብሔር ኣምላኽና ንስኻ መሓሪ ኢኻ ስመመሃሪ አንተ እግዚአብሔር አምላክን ሰማያት ትነብር ኣቦና ስምካ ይትቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለትና ምግብና ሎሚ ሃበና ንሕና ንዝበደሉና በደሎም ከም ዝሕደግናሎም በደልና መሰና ካብ ኩሉ ክፋድና እምበር ናብ ፈተና ኣይተእትወና ንዘለዓለም ናትካ ኢማ ኣሜን። ናይ ቅዱስ ገብርኤል መልኣክ ሰላምታ ሰላም ለካ ኣለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ፀጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ ናብዚ ዓለም ዝተገለፅካ ንደቂ ሰብ ክትካነኸንን ከተዕቢልን ከኣኻ ንሕርያትካ ሰናያት ንስኻ ኢኻ እሞ ንዓይኒ ባርያኻ ኩሉ ሰዓብ ሰናያት ክሃበኒ ንህዝብኻ ምድሓንቲ ምስኻ ኢኻ ክትረአ ብፍቓድካ ተገለፅካ ከማኻ ከመሓርን ቅዱስን ኣምላኽ ማን ኣሎ ሕጂ ድማ ከም ዝፈርኣረ በለልና ከም ዕብየት ምሕረትካ ድማ ኣበሳና ደምስስ ሎምን ኩሉ ሰዓት ንዘለዓለም ዓለም ይእዝን ዘልፈኒ ወለዓለም
ዓለም ኣብ ጭርቤል እትነብር ኣምላኽና ብመላእኽቲ እትምስገንን ትውደስን ናብ ቅዱስ ማሕደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስና ናስብ ናይ ሰርክ ምስጋና ክንፍየልካ ንስኻ ናይ ኩልና ምሕፀንታን ልማነን ተቐበል ስመም ፅድካ ንሰውዖል ሰናይ ጨና መኣዛ ብእምነት ሃበና ንኩልና ብዘይ ምጭናቕን ብዘይ ስዕረትን ብዘይ መዕቀፍን ሓሉ ነገርና ካብ ምንድላ ፅንሒትና ድማ ካብ ንብዓት ንነፍስና እውን ካብ ናይ ሓጢኣት ሞታ ድሕን ብፀሎት ኩሎም ተም ካብ ፍጥረት ዓለም ዘስመረኻ ምስቶም በኣኻ ዙዳሓና ሓውሰና ብሓደ ወድኻ ምስኡ ንስ መንፈስ ቅዱስን ምስጋናን ፅንዓትን ብኡ ዘሎካ ሎሞን ኩሉ ሰዓን ዘለዓለም ዓለም ይእዝየኒ ዘልፈኒ ولا أعلم أعلم በእንተ ሥላሴከ እግዚኦ ተሳሃለን በእንተ ሥላሴከ እግዚኦ ተሳሃለን በእንተ ሥላሴከ እግዚኦ ተሳሃለን በእንተ ህላዌከ እግዚኦ ተሳሃለን በእንተ ርደትከ እግዚኦ ተሳሃለን በእንተ ትስብእትከ እግዚኦ ተሳሃለን በእንተ ልደትከ እግዚኦ ተሳሃለን በእንተ ማኅፀና ዘጾረከ እግዚኦ ተሳሃለን በእንተ አይዳዊሃ ለገሰሳከ እግዚኦ ተሳሃለን በእንተ አብራኬሃ ለሐፀና ላቀፋከ እግዚኦ ተሳሃለን በእንተ አጥባቴሃ ለሐፀናከ እግዚኦ ተሳሃለን በእንተ ከናፍሪሃ ለሰአማከ እግዚኦ ተሳሃለን በእንተ ዘባና ዘሐዘለከ እግዚኦ ተሳሃለን በእንተ አይጋሪሃ ለአንሰሰዋ ምስሌከ እግዚኦ ተሳሃለን በእንተ ግዝረትከ እግዚኦ ተሳሃለን በእንተ ጥምቀትከ እግዚኦ ተሳሃለን በእንተ ጾምከ እግዚኦ ተሳሃለን በእንተ ሕማምከ እግዚኦ ተሳሃለን በእንተ ትሕዞትከ እግዚኦ ተሳሃለን በእንተ ጽፍአትከ እግዚኦ ተሳሃለን በእንተ ዘሰለቡ ክዳነከ እግዚኦ ተሳሃለን በእንተ ቅስፈትከ እግዚኦ ተሳሃለን በእንተ ቁርአትከ እግዚኦ
ተሳሃለነ በእንተ ቀኖትከ እግዚኦ ተሳሃለነ በእንተ ስቅለትከ እግዚኦ ተሳሃለነ በእንተ ሞትከ እግዚኦ ተሳሃለነ በእንተ ርግዘተ ገቦከ እግዚኦ ተሳሃለነ በእንተ ውእሰተ ደምከ እግዚኦ ተሳሃለነ በእንተ ግንዘትከ እግዚኦ ተሳሃለነ በእንተ ዝህርከ እግዚኦ ተሳሃለነ በእንተ ብካያ ለእምከ እግዚኦ ተሳሃለነ በእንተ ሐዘና ለእምከ እግዚኦ ተሳሃለነ በእንተ ገአራ ለእምከ እግዚኦ ተሳሃለነ በእንተ ትንሣኤከ እግዚኦ ተሳሃለነ በእንተ ዕርገትከ እግዚኦ ተሳሃለነ በእንተ ሥጋከ ወደምከ እግዚኦ ተሳሃለነ በእንተ ዳግም ምጽአትከ እግዚኦ ተሳሃለነ በእንተ ዳግም ምጽአትከ እግዚኦ ተሳሃለነ በእንተ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ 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 ኦ ዘወረድከ እምሰማይ በእንቲአነ ሰማነ አምላክነ ወመድኃኒነ ኦ ክርስቶስ ኦ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘወረድከ እምሰማይ በእንቲአነ ሰማነ አምላክነ ወመድኃኒነ ኦ ክርስቶስ ዘተሰባይከ እምቅድስት ድንግል በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘተወለድከ እማርያም በእንቲአነ ሰማነ አምላክነ ወመድኃኒነ ኦ ክርስቶስ ዘሰከብከ ውስተ ጎል በእንቲአነ ስማነ አምላክነ ወመድኃኒነ ኦ
ክርስቶስ ዘተጠብለልከ ባጽርግት በእንቲአነ ሰማነ አምላክነ ወመድኃኒነ ክርስቶስ ዘተከደንከ ቆስለ በለሶን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአዘዝከ ዘተገዘርከ አመ ሰሙን ዕለት በእንቲአነ ሰማነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ክርስቶስ ዘልህከ በበህቅ በእንቲአነ ሰማነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመከ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ሰማነ አምላክነ ወመድኃኒነ ክርስቶስ ዘሐረይከ ሐዋርያት በእንቲአነ ሰማነ አምላክነ ወመድኃኒነ ክርስቶስ ዘአንሶስውከ ውስተ ዓለም በእንቲአነ ሰማነ አምላክነ ወመድኃኒነ ክርስቶስ ዘመሃርከ ቃል ወንጌል በእንቲአነ ስማነ አምላክነ ወመድኃኒነ ክርስቶስ ዘሐጸብከ እግረ አርዳኢከ በእንቲአነ ሰማነ አምላክነ ወመድኃኒነ ክርስቶስ ዘአሐዙከ አይሁድ በእንቲአነ ሰማነ አምላክነ ወመድኃኒነ ክርስቶስ ዘአሰሩከ ድኅሪተ በእንቲአነ ሰማነ አምላክነ ወመድኃኒነ ክርስቶስ ዘአሰሩከ ድኅሪተ
በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘአሰሩ ከድኅሪተ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘአተቱ ዘሰሃቡከ ዘሰሃቡከ ከመ በግዕ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘሃተቱከ ከመ ሰራቂ ወፈያት በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘአቀሙከ ውስተ አውር በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘጸፉከ መልታእትየከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘሰለቡከ ክራነከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘቀሰፉከ ዘባነከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘአልበሱከ ከልመዳይ ዘለይ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘተኰራይከ ርእሰከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘአስተቄጸሉከ አክሊለ ሶከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘአጸሩከ መስቀለ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘቀነውከ እደዊከ ወእጋሪከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘሰቀሉከ ዲበ ዕፅ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘአስተዩከ ዘምስለ ሞት በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘተአገሥከ ጽዕለተ በእንቲአነ ስማነ
ክርስቶስ ዘጥምከ ሞተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘረገዙከ ገቦከ በእንቲአነ ስማነ አምላክነ በድኃኒነ ክርስቶስ ዘአዋስከ ደመ ወማየ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአውረዱከ እመስቀል በእንቲአነ በድኃኒነ ክርስቶስ ዘገነዙከ ዮሴፍ ዮሴፍ ወኒቆዲሞስ ሞተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወደዩከ ውስተ ዝህር በእንቲአነ ሰማዕነ አምላክነ ወመድኃኒነ ክርስቶስ ዘትንሣኤከ በሳልስለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘአርገ ውስተ ሰማያት በእንቲአነ አምላክነ ወመድኃኒነ ክርስቶስ ዘፈኖከ መንፈሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ አምላክነ ወመድኃኒነ ክርስቶስ ዘትኩነን ሕያዋነ ወሙታነ በእንቲአነ ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ሰማዕነ አምላክነ ወመድኃኒነ ክርስቶስ ኢበና አስተበቋ ለንግሥተ ኩልነ ማርያም ምነወሙ ለእግዚእነ ወዳነ ኢየሱስ ክርስቶስ ንስእል ወነሐስስ ናሰበኮን ወድስ ቤተ አምሪሃ ብዝሃለ መጸዋዕት ንጉሥ ለትነብሩ ተንስኡ ወለታረሙ ማእብሶ
ማርያምሃ በቃለ ስብሃት ጸውዑ ቆሙ ወአጽምዑ ተአምረ ድንግል ከመ ትስምዑ ጸልዩ ቅድመ ሰላም ንቅድስት ድንግል መዓዛ ወእመ በግዑ ማርያም ሰናይታት ማርያም ወበከ መድኃኒቴ በጽራህከ ተማህፀነ ምህላነ ስማ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባይደይና ወለጻድቃን አረነ አብ ሳለነ ወልድ መንፈስ ቅዱስ መሐሪ ተዘከረነ ሃሌሉያ ሃሌሉያ መንፈስ ቅዱስ መሐሪ ተዘከረነ መሐረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ ለፌኑ
አረነ መሐሪ ኃጢአተና አስተስር ወተማህፀን ነፍሰነ ወስጋነ ክርስቶስ ወደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሳለን በምህረት ደምስስ አበሳነ እስመ ዘእምኀቤ ሃሌሉያ መሐረነ አብሳሂለከ መሐሪ በምህረት ሳይልከ ለኩሎሙ ይጸውዖከ ሰማይ ወትረ አምላክነ ጻድቅ እስመ ጽድቅ ቃሉ ሳሄሎ ሃሌሉያ አኮቴት ሎቱ ይደል ክርስቶስ ለእግዚአ ኩሉ ሃሌሉያ ሃሌሉያ ወይእዜ ተስፋየ አኮ ውስተ እዴከ እግዚኦ አማሐፅን ነፍስየ ሀበ አምላክ ምሕረት አማሐፅን ነፍስ ሀበ ንጉሠ አማሐፅን ነፍስ በእግዚእየ አምላክ አማሐፅን ነፍስየ እምኩሉ ምግባለ ኮይ አድህናለን ሀበ አምላከ ምሕረት
አመዓትን ስለ አበ ንጉሰ ስብሃት አመዓትን ስለ እግዚእየ ወአምላክየ አመዓትን ስለ እምኩሉ ምግባረ እኩይ አድህና ለነፍስየ አምላከ አማጽን ነፍስ አበነገሰ ስብሐት አማጽን ነፍስየ በእግዚእየ አማጽን ነፍስየ እምኩሉ ምግባር ወዲአለና ስለ ንሳሎ ናሰመላ ለአምላክነ ጻድቅ እስመ ጽድቅ ቃል ዘይድየ ዘኩሎ ወአቡዝየስ አምላከ ነዳያን ረዳዬ ምንዱባን ዘይክል ኩሎ አልቦ ዘይሳኖ አምላከ ነዳይ ኤዳን ንሕና ኀቤከ ተማይፀን ዘይድ ለኩሎ ወአቡዝየስ አምላከ ነዳያን ወተስፋ ቅቡፃን ናቤከ ተማይፀነ ወበከመ አቀብከነ እምነግ እስከ ሰርክ እቀበነ እግዚኦ እምሰርክ እስከ ከመ አቀብከነ እምነክ እስከ ሰርክ እቀበነ እግዚኦ በከመ አቀብከነ እምነግ እስከ ሰርክ እቀበነ እግዚኦ እምሰርክ እስከ ነግ ሰሃልከ እግዚኦ ምድረከ ሃሌሉያ ሳለነ ጊዮርጊስ አበ እግዚአብሔር አጸልይ በእንቲአነ ስማዕ ጸሎተነ ዘሰማይኮ ሰማዕተ ሰላም
ወሚጥማተከ እምኔነ ሃሌሉያ ሰአለነ ጊዮርጊስ ሀበ እግዚአብሔር ወጸሊ በእንቲአነ ሀረድዎ ወገመድዎ ወዘረው ስጋሁ ከመሃመድ ወወሰድዎ አበ ሰብአ ነገሥት ረገጸ ምድረ አንሰአ ሙታነ አባ ጊዮርጊስ በሰላም አደወ መንግሥተ ክብር ሃሌሉያ ሳለነ ጊዮርጊስ ወጸሊ አርየነ ለከ ሃሌሉያ ማይደረ ሰላምነ እድር ስላተ እሞሙ ለሰማዕት ወእቶሙ ለመላእክት ኦንስክድ ባርከኒ አባ እንሳእ በረከተከ በእንተ ሰላማ ቅድስት ቤተ ክርስቲያን አባ ባርከኒ እንሳእ በረከተ መልአከ ሰላምነ ሊቀ መላእክት ሚካኤል ተዓለ ወጸሊ በእንቲአነ አይረገ ጸሎተነ ቅድመ በልዑለነ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግስ ለቤተ ያዕቆብ ለዓለም ወአልቦ ማይለክት ለሰላሙ ሀብየየ ትአየ ሰናይ ትረግበ ደግበ ኤልየ ማዛፎ ከመኮለ ወኮሎ ዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሎ ማእከልክሙ ዓለም ለዓለም ወለዓለመ ዓለም ሃሌሉያ
ሰላም አብ ወሰላም ወልድ ወሰላም መንፈስ ቅዱስ የአዶማ ኤኬደክ ዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ ያሉ ማእከሌከ ንስግድ ወንግናይ ላቴን ወንትፈሳ ወንታሰይ ባቴ እስመ አምላኪቲ ድንግልናቲሃ ክልኤቲ ዛቲ ኢቲ ትንቢቶም ለነቢያት መንግሥተ ስብከቶም ለሐዋርያት እሞሙ ለሰማዕት ወእህቶሙ ለመላእክት ላቲ ደሉ ክብር ወስብሃት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም አሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ገጸ መስቀል ወሀብተ ረድኤቱ ለእግዚእነ አምላክነ ወለእግዚእነ ኢየሱስ ክርስቶስ ወትሬ ሀሉ ማእከሌነ ወማእከለ ኩልክሙ ህዝበ ክርስቲያን መሐረነ መሐረነ ክርስቶስ መሐረነ ክርስቶስ
መሐረነ Mahalane Klasota. እንተ ማርያም መሐረነ ክርስቶስ እንተ Mahalaya Mahalane Klastosa. እንተ ማርያም መሐረነ ክርስቶስ እንተ Mahalane Klastosa. ክርስቶስ እንተ ማርያም መሐረነ ክርስቶስ እንተ ማርያም መሐረነ ክርስቶስ ሚካኤል መሐረነ ክርስቶስ እንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ እንተ ሚካኤል Mahalane Klastosa. ክርስቶስ ሚካኤል መሐረነ ክርስቶስ እንተ ሚካኤል Mahalane Klastosa. ገብርኤል መሐረነ ክርስቶስ እንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ እንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ እንተ ገብርኤል መሐረነ ክርስቶስ ሩፋኤል መሐረነ ክርስቶስ እንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ እንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ እንተ ሩፋኤል መሐረነ ክርስቶስ መላእክት መሐረነ ክርስቶስ እንተ መላእክት መሐረነ ክርስቶስ መላእክት መሐረነ ክርስቶስ እንተ መላእክት መሐረነ ክርስቶስ መላእክት መሐረነ ክርስቶስ እንተ መላእክት መሐረነ ክርስቶስ ነብያት መሐረነ ክርስቶስ እንተ ነቢያት መሐረነ ክርስቶስ ነብያት
መሐረነ ክርስቶስ በእንተ ነቢያት ነብያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ እንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ እንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ እንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ እንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ እንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ እንተ ሰንበት መሐረነ ክርስቶስ በእንተ ሰንበት እግዚኦ መሐረነ ክርስቶስ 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 ሰአሊነ ሰአሊነ መነተወደቺ ያአወፅነ እማንያመ ዛኒነነ ማንያም ለለሳቶ ተጓለ ደዊሁ ዘውደቺ መግባብን ከንቱ ማት ወከሎሪት ብፁዓት ዘገብረ ማርያም እምነ ማሊስሌለነ መለተከመናሜነ እግዚኦ አክለ ማተከ እምንየ እግዚኦ ይገባኦሙ ለኩሎሙ ሕዝበ ክርስቲያን እግዚኦ አይለፈ እሳተ ወትከ ወአማቲከ ክርስቶሳውያን እግዚኦ አይለፈ ነጻሙነ እቶንያስተ እግዚኦ ይገባኦሙ ለጳጳሳቲነ ሲኖዳ እግዚኦ የከባ ዛኒግነተነ የእለችላ እግዚኦ የከባ ነታቲሃገለ እግዚኦ የከባ ለመካንነ ለበሰላምን አንያለመ ምድሪ ዘለማ ተቁረልና ኣብ ኣርያም ዘሎ ምሕረት ኣውርደልና
ኣምላኽና ንጸልዮ ጸሎት ተማህለልና የምህልላ ኣብ ቅድሜኻ ቅቡል ግበረልና ኣሜን ድለዩ ክትረኽቡ ለምኑ ክወሃበኩም ማዕፀኩ ክሓብሉ ክፈተኩም ኢልካና ነዚ ቃል እዚ ተስፋ ብምግባር ኢና ቤትካ ተረኺብና ንልምን ንፅሊ ንምህለል ዘለና እሞ ኣምላኽና ከምቶም ሰማዕኻዮም ስምዓና ከምቶም ሰሚዕኻ ዝመሓርካዮም ንዓና እውን ሰሚዕኻ መሓረና ኣሜን ወዲ ሰብ መወዳቱ እንተፀበቀ እሞ መወዳእታ ኩሉና ፀብቀልና ከም ምሕረትካ እምበር ከም በደልና ይትኺደልና ኩሎም ደቅና ወዳቶም ኣወልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና ኣምላኽና በረኸታት ዴና ቅድስት ድንግል ማርያም ክፈለና ብኢድ መላእኽቲ ክሓልወና ዝኩሉ ብዓለምና ንሪኦ ዘለና ሕማቕ ነገር ድማ ብፅቡቅ ቀይረልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ እንታ ኣብ ሰማይ ከምኡ ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣሳና እንደገልና ካብ ክፉ ኣድሕነና እምበረ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልና ከድንግል ይኽእል ስጋኹን ድንግል ኣደይ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ቅዱስ መሃለነ ኦስሉስ ቅዱስ ማከነ ኦስሉስ ቅዱስ ተሳለነ ጸጋ ዝተመላኽ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳየ ካብ ኣንስቲ ብርክቲ ፈቀሶብሆየ ኣብ ክርስቶስ ወድኽ ሃቴና ሃገና ስሉስ ቅዱስ ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ኣለ አሜን ዚኦ ተሳለነ ለኩልክሙ ምስለ መንፈስከ ጌታና እግዚአብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንንጹሓን ሃዋርያትካ ነዚ ንስኻትኩም እትሪእዎ ዘለኹ ኩሩ ብዛሓት ነቢያትን ጻድቃንን ደለየ ግናኻ ይረኣዩን ነዚ ንስኻትኩም ሰምዖ ዘለዎም ክሰምዑ ደለየ ግናኻ ይሰምዑ ናታትኩም ግና ዝርእያ ዘሎ ዓንትኹምን ሰማዕ ዘሎ ኣይዛንኩም ብፅዋት እየ ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ትግበረን ቤተ ወንጌል ቅዱስ ለሰሜን አወንጌ ቅዱስ ቅዱስ ወይትናገሮሙ በአምደ ደመና ወየዓቅቡ ስምዖ ወትእዛዞሂ ዘወሃቦሙ እግዚኦ አምላክነ እንተ ሰማዕኮሙ በዓንድ ደመና ተዛረቦም
ንምስክራቱን ነቲ ዝሃቦም ሕግን ሓለው እግዚኣብሔር ኣምላኽና ንስኻ መለስካሎም። መዝሙር ዳዊት ምዕራፍ 99 ቁፅሪ 7-8 ወይትናገሮሙ በአምደ ደመና ወያዕቅቡ ስሞ ወትእዛዙ ዘወሃቦሙ እግዚኦ አምላክነ እንተ ሰማይኮ በአምደ ደመና ያዕቅቡ ስሞ ወትእዛዞ አንተ ናገሮሙ በአምደ ደመና ወያዕቅቡ ስሞ ወትእዛዙሂ ዘወሃቦሙ እግዚኦ አምላክነ አንተ ሰማዕኮሙ በአምደ ደመና ያዕቅቡ ስሞ ወትእዛዞ አንተ እግዚኦ እግዚኦ አንተ ሰማይኮ ወይትናገር በአምደ ደመና ያዕቅቡ ስሞ ወትእዛዞ ሃሌሉያ ቆሙ አስምዑ ወንጌለ ቅዱስ ዜናው ለእግዚእነ ወመድኃኒነ ኢየሱስ ክርስቶስ
ቅዱስ ዘዚአነወ ማርቆስ ቃለ ወልደ እግዚአብሔር ስብሐት ለከ ጊዜ መሐረና ኩሉ ጊዜ ድማ ቅርበለልና መንፈስካ ምርሓና ብሓይልኻ ደግፈና ከም ቃልካ እንብረና ትንሰምዖ ቃልካ ድማ ንዓና እሞ ንዓና ምዃኑ ፈሊጥና ተረዲእና መንፈስ ክንዓብየሉ ናብ ሰማይ ክንጥምተሉ እስኻ ሓግዘና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ኣብ ሰማይ ከምኡ ድማ ምድሪ ምድሪ ይኹን ይኹን ናይ ዕለት መግብና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ናበሳና እንደገልና ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣምየን ኦ ዝትየ ማርያም ምናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ሕድና ድንግል ኢኺ ብስጋኽ እውን ድንግል ኢኺ ኣደይ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርሥኹም ብሩኽ ኢኹም ልተጸጋ እግዚኣብሔር ምሳኺ ይሁቦ ፍስቲ ደስ ይበልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ መንታና ምሕረት ለምንልና ኣምየን ነዋ ወንጌለ መንግስት መንግስቶ ወጽድቆ ዘአውፈኒ አውፈይኩከ እሁየ ዲያቆን ሶስት መቀር በመንግሥተ ሰማያት አውሎጀ ጭርየስ ኦጎይታ ካብ ወንጌል ማርቆስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማርቆስ ምዕራፍ 12 ካብ ቁጥሪ 38 ክሳብ ፍጻሜ ብምህርኡ ከዓ በሎም ካብቶም ነዊሕ ባርኖስ ተኸዲኖም ዝዞሩን ኣብ ዕዳጋ እውን ክሳለምዎም ዝፈትውን ኣብ ቤት ጸሎት ኣውራ ምቕማጥ ኣብ መኣዲ ከዓ ስፍራ ክብሪ ዝደልዩን ጸሓፍቲ ተጠንቀቑ። ኣባይቲ መበለታት ይውሕጡ ከምስሉ ከዓ ጸሎት የንውሑ እዚኣቶም ዝገደደ ፍርዲ ክቕበሉ እዮም። ኢየሱስ ድማ ኣብ መንጽር ሳጹን ምጽዋት ተቐሚጡ እቶም ሰብ ኣብቲ ሳጹን ምጽዋት ከመይ ገሮም ገንዘብ ከም ዘውድቑ ረአየ። ብዙሓት ሃብታማት ብዙሕ ኣውደቑ። ሓንቲ ድኻ መበለት ከዓ መጽያ ክልተ ልብጦን ሓደ ቆድራን ተን ዝኣክል ኣውደቐት። ንደቀ መዛሙርቱ ጸዊዑ ከዓ እዛ ድኻ መበለት እዚኣ ካብዞም ኣብዚ ሳጹን ምጽዋት ዘውደቑ ኩሎም ዝበዝሕ ከም ዘውደቐት ብሓቂ ብለኩም ኣለኹ። ኩሎም ካብ ተረፎም እዮም ዘውደቑ እሞ እዚኣ ግና ካብ ድኽነታ ዘለዋ ዘበለ ኩሉ ምግባእ እያ ዝሃበት በሎም። ትሰምዕ ንዘላቶ ይስማዕ። ኣመን። ቃለ ቅዱስ ወንጌል ኪዳን ዘነግ መስዋዕት ዘሰርቅ ዘነገሮሙ ዲና አምላክን መድኃኒነ ኢየሱስ ክርስቶስ እንድኅረ ትንሣኤሁ ሙታንም ቅድመ ዕርገቱ ሰማይ ሳልዎ ምሕረቱ ይሃሉ ምስለ ኩልነ ህዝበ ክርስቲያኑ ምስለ ነፍሳታ ግብርቲ ቃይማት ከለዓለመ ዓለም ቅዱስ እግዚአብሔር
سعيان ቅዱስ موت ማርያም ቅዱስ ዘይመውት ጸጋው ለእግዚአብሔር ያሃሉ ምስለክሙ ምስለ መንፈስከ ኮትዎ
ለአምላክነ ዘቶይደ የዳሎ ድኻን ልብስናን ዝኾንካን ዘይትልወጥናኻና መሰረት ጥበባትን ዓቃባ ኣልባብናን ዓይን ልብናና ዘብራኻልና ጸልማት ሕልና ርሕቃብናትካ ኣይምሮ ዝኸለልካና ንስኻኻ ነትን ጥፋት ቶፌ ናይ ጥስብ መስቀሉ ድኻ ድሓንካዮ ብዘይጠፍእ ክዓደስካዮ ብትእዛዝካ ድማ ስሕተታት ጠፍአ ነቲ ጠፍአ ደለኻዮ ብሞቶ ወድኻን ተበጅኻዮ ኦጎይታ ምእንቲ ዝንሕና ባረትካ ነመስግነካ ኣሎና ያከ ንሴብሃከ እግዚኦ ኦጎይታ ንውድሰካ ኣሎና ሊቃነ መላእክቲ ብዘይቋር ምስጋና ማህሌት ኩሉ ሰዓት ዘመስጉንካ ኢኻ ኦጎይታ ዛዛዛጋሲ ብኣኮቴትን ማሌትን ኩሉ ሰዓት ዘመስጉንኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልህን ናትካ ምክርን ናትካ ጥበብህን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻሉ ዝኾነ እወት ባህሪ ሰብ ንምድሓን ብስጋ ተገልፀ ቃል ካብ ኣሩታት እያ ተሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባረትካ ንውድሰካ ኣሎና ንውየድ ነወድሰከ እግዚኦ ወሃብ ህይወት ጎይታ ንዓኻ ካብ ማዕሙቕ ልብናን ሳልሳይ ግዜ ውዳሴ ነቕርበልካ ኣለና ነፍሰ ትሑታ ዝርኢ ንጭኑቕ መንፈስ ሸለት ዘይበለ ነቶም ተሰዱ ዝቕበሎምን ዝረዶምን ነቶም ኣብ ረግረግ ሓጢኣት ተዋሒጦም ሳቐይ መድሓኒን ጥሙያት ዝሓሊ ንክፋእ ዝብቀለሎም ዓርቂ መናን ንጻድቃን ዝምስክረሎም ንንጹሓን ማደሪኦም ብጽድቂ ንዝጽውዕዎ ሰማይ ንመበለት ቀዳኒ ንዘኽታማት ዝኣልነታ ምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትኮን ተኸለ ቤተ ክርስቲያን ቁን መራዘብ ኦጎይታ ከየረፍና ኩሉ ሰዓናኻ እነወደስና ብኣምሳል መንግሥትኻ ብልባትና ንምስል ኣለና ብኣኻም ፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽኑዓቱን ዘለካ ንዘለኣለም ኣለም በእንቴ አከ ወበተፍቁር ወልድከ እግዚእነ ኢየሱስ ዘበቱ ለከ ስብሃት ወኢሕዝ ለዓለም ዓለም አሜን መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረ ባህለ አምላክ ቅርበለልና ሰዓት መዓልቲ ዝባረካልና አምላክና ሰዓት ዛምሸ እዚኣን ሰዓት ዛለይቲ እዚኣን ድማ ባርከልና ምሳና ዝወዓልካ አምላክና ምሳና ክትሓድር ሰላማዊት መዓልቲ ዝወዓልካና ንመስግነካ ሰላማዊት ለይቲ ከተሕድረና ድማ ንምዕቀበካ ንዓለም ሰላም እዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ኣብዛ ሰዓት እዚኣ ኣብ ሕማም ኣብ ሓዘን ኣብ ጥምየት ኣብ ቤት ማእሰርቲ ኣብ እህንታ ኣብ ሽግር ኣብ መከራ ኣብ ፀበባ ዘለውሎም ኣምላኽና ንኩሎም ከከምቲ ዘድሊ ጌርካ መሰሮ ፍጠረሎም ንዚም ዝወለድናዮም ኩሎም ድማ ባሪካ ቅዲስካ ናትካ ጌርካ ዕብየልና ንዓኻ ዘይከውን ኣይተሃበና ወፈሩ ድሓን የትወልና ዝገሹ ድሓን መለሰልና ኣምላኽና ንዓና ድማ ከም ምሕረትካ እምበር ከም በደልና ይትኺደና ከም ምሕረትካ እምበር ከም በደልና ይትኺደና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቀ እሞ መወዳእታ ኩልና ፀብቀልና ኣብ ሃገርናን ኣብ ተፈላለየ ክፍላት ዓለም እዚ ወርሓት እዚ ወርሓት ክረምቲ እማ ኣምላኽና ዝናም ጠል ዝናም ሻይን ዛምረኸታን ዝመሎም ዝበቆለ እኽሊ ድማ
ካብ ነፋር ካብ ንጣር ድሕንካ ኣፍረ ኣምህርቲ ኣብፅሓሎም ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ሕናን ዝበደሉና በደሎም ከም ዝሓደግናሎም በደልና ንኣበሳና እንደገለና ካብ ክፋል ድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለኣለም ናትካ ኢሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ብስጋኽውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስእቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዕልኩም? ከመይ አምሲኹም? ከመይ ቀኒኹም? እግዚአብሔር አምላኽና ክብሪ ምስጋና ንዕኡ ይኹን። እቶም ኣብ ርሑቕ ኣብ ቀረባ ኮንኩም ብዩቱብ ትከታተሉና ዘለኹም ኣቦታት ኣዴታት ደቀና ኩልኹም ኣብ ዘለኹሞ ሰላም እግዚኣብሔር ንዓኻትኩም ይኹን። ኣምላኽና ብሕያውነቱ ጠሚቱ ከይተገባኣና እዛ ዓለት እዚኣን እዛ ሰዓት እዚኣን ዝሃበናን ዝወሰኸናን ነታ ዝሃበና ሰዓትን መዓልትን ድማ ንምስጋና ንጸሎት ስለ ዝኣኻኸበና ክብርን ምስጋናን ንዕኡ ይኹን። ዝጸለናዮ ጸሎት ዝተማህለልናዮ ምህልላ ድማ ኣብ ቅድሚ እግዚኣብሔር ኣምላኽና ዓሪጉ መዓዝ ዘቁርር ምሕረት ዘውርድ ድማ ይግበረልና። ኣቐድም ኣቢልና ወንጌል ማርቆስ ምዕራፍ 12 ካብ ቁጥሪ 38 ክሳብ ፍጻሜ ኣንቢብና ነርና። ደጊመ ከምብቦ እየ። ብምህርኡ ከዓ በሎም ካብቶም ነዊሕ ባርኖስ ተኸዲኖም ዝዞሩን ኣብ ዕዳጋውን ክሳለምዎም ዝፈትውን ኣብ ቤት ጸሎት ኣውራ ምቕማጥ ኣብ መኣዲ ከዓ ስፍራ ክብሪ ዝደልዩ ጸሓፍቲ ተጠንቅቑ። ኣባይቲ መበለታት ይውሕጡ፣ ከምስሉ ከዓ ጸሎት የንውሑ። እዚኣቶም ዝገደደ ፍርዲ ክቕበሉ እዮም። ኢየሱስ ድማ ኣብ መንጽር ሳጹን ምጽዋት ተቐሚጡ እቶም ሰብ ኣብቲ ሳጹን ምጽዋት ከመይ ገሮም ገንዘብ ከም ዘውድቑ ረአየ። ብዙሓት ሃብታማት ብዙሕ ኣውደቑ። ሓንቲ ድኻ መበለት ከዓ መጽያ 2 ልብጦን 1 ቆድራንቴን ዝኣክል ኣውደቐት። ንደቀ መዛሙርቱ ፀዊዑ ከዓ
زادخ مبلزئا كابزوم أبزي ساسون مصوات زودق كلهم زبزح كم زودقت بحق بلكم اللخو كلهم كاب ترفهم إيام زودقوا أمو إزي أغنى كابت دخنتا زلوا زبلة كل مقبأيا ذهبت بلوم تسمع نزلاتو يسمع نأمن قال قدوس وانجيل زيابير أملاخنا كم زفقدلنا كابزا زنببنا إياه وانجيل ماركوس معرف 12 قصري 4 زياتهم زقدد فردي كقبلوا أيام كم زبل زلو ويتانان أملاخنان مدحنينان إيسوس كريستوس إيو نمانيو زياتهم زقدد فردي كقبلوا أيام زبلهم زلو بشدشت عينات زتقلصوا أيام مجمريا نوح بارنوس زخدنو تغدينهم أبعد عقاون كسالموهم زفتو أبيت صلوت أورا مقمات أما أديخا سفرا خبري زداليو صحافتي تتنقعو أبايت مبلتات يوحطو كم سلوخات صلوت ينوحو زياتهم زقادة فردي كقبلوا أيام وردلو كابتي قصر بعن حدن كسعفت سامية زلو انت دارئنا يون أبتقد مقويتا زنبرلو أبتقد متقميتقلو زنبره انتاي نبره ساتن مصوات نبره كمزا كنا أتخلنا أب أفدقينا زلا مالتيو حجي بزحات هابتامات بزح نابت مصوات كودقو رئيوم حانتي دخا مبلد دما مصيا كلتا لبطون حدا قدناتين زأكل أو دقت مستم نابتي نايتم هابتامات كتريو خلخا أي مازازننيو ويتاقنا عندك أما زامرتن تايلوم إذا دخا مبلد زيا كابزا مابزا سات ونززأتو كلهم مصوات زودقو كاب كلهم زبزح زودقتسي زيا بحقي ابلكم اللخو إلو كلهم تم هابتامات كام من تأم أوديقهم إلو كاب ترفهم يم أوديقهم كابتن نابرهم كل مسقبرو زترفهم يم أوديقهم إذا سبت زي آقنا نمشاتي نصباح ندحراي ندحر صباح كيبلتكن إتا زنبرتا كاب دخنتا كل مقبا ذهبت إيا بلوم أمو أبتلع لخن رئينا زتوقس إنا رئينا أبزدما تمقوس زلا سبيتي مبلتنا نرئزل لنا أمو أب كل أقل قلوتنا أب كل قعزنا أب كل هيابنا دما كمذا مبلت قويتا بهيابا زتحقوس الله أب قدم قويتا مقوز رخبت قويتا بعلو زمسكر الله كسع حجون سما أم العالم إنا تسبكه كما أبن الدماء إنا تقلصت تنبر زلا بصبوك نقلت نحنا دماء أملاخنا السير دعنا اتوان بتحدو وقن دماء زيادة كله نقلقلتي زيادة كله دماء نمرحتي إذ ملكت مقنياتو نتوما بشعوز نبرو أبتقوانتي مرحتي هايمانوت
ኣካየቲ ቤተ መቅደስ ኣገልገልቲ ኣምላኽ ተባሂሎም ዝጽውዑ ዝነበሩ ንዓታቶም እዩ። ክዳኖም ነዊሕ ባርኖስ ኣብ ዕዳጋ ዝዞሩ ሰብ ክሳለምዎም ዝፈትዉ ኣብ ቤት ጸሎት ድማ ኣብቲ ዝለዓለ ናይ ክብሪ ቦታ መቐመጢ ዝደልዩ ከምኡውን ኣብ መኣዲ ኣብቲ ስፍራ ክብሪ ክቕመጡ ዝደልዩ ጸሓፍቲ እዮም እሞ ካብዚኣቶም እንታይ ግበሩ? ተጠንቀቁ። ኣባይቲ መበለታት ይውሕጡ፣ ከምስሉ ከዓ ጸሎት የንውሑ። እቲ ጸሎት ናብ እግዚኣብሔር ዝድይብ፣ እቲ ጸሎት ምስ እግዚኣብሔር ዘራኽብ፣ እቲ ጸሎት እውን ንዓታቶምን ነቶም ዘገልግልዎም ዘለዉ ህዝቢ እውን ዝጠቅም ዘይኮነስ እንታይ ደኣ ንረኣዩኒ ንገጽ ርአ ጸሎት የንውሑ እሞ እዚኣቶም እንታይ እዮም? ዝገደደ ፍርዲ ክቕበሉ እዮም። ኣቦታት፣ ኣዴታት፣ ኣሕዋት፣ ኣሓት ሕጂ ንሕና ነዚኣቶም ኣይኮናን ክንወቅስ ወይ ድማ ክንሓሚ። እዚ ቃል እዚ ሎሚ ንመን ዝዝረበሉ ዘሎ? ንዓይ ንዓኻትኩም እዩ ዝንገረና ዘሎ። ከምዞም ዝውቀሱ ዘለዉ ኸይንውቀስ፣ ከምዞም ዝሕመዩ ዘለዉ ከይንሕመ፣ ንገጽ ርአ ንኣንነት ብትዕቢት ዝተመልአ ብመን ከማይ ብኸማይ መናሎ ዝብል መንፈስ ወይ ድማ ርድኢት ንኣምላኽ ነገልግል ወይ ድማ ኣብ ቤት ኣምላኽ ከይንህሉ። ምክንያቱ እዞም ዝጥቀሱና ዘለዉ ኣብቲ ቤተ መቅደስ ናይ ኦሪት ኣገልገልቲ እዮም ነይሮም። ኣቦታት፣ ኣዴታት፣ ኣሕዋት፣ ኣሓት እቲ ዝኸፍአ ኣብ ቤት ኣምላኽ ከለኻ ምጥፋእ እዩ። እቲ ዝኸፍአ ምስ ኣምላኽ ኣለኹ እናበልካ ኣምላኽ ዘይፈልጠካ፣ ኣምላኽ ድማ ኣገልግሎትካ ዘይፈልጦ ምዃን ይሕማቕ። ኣይጽልዩን እዮም ኣይተባህሉን እኳ ደኣ ጸሎት የንውሑ ነይሮም። ግን ትሕትና ዘይነበሮ ኣብቲ ቤት ጸሎት ኣብቲ ዝለዓለ መቐመጢ ኣብ መኣዲ ኣብቲ ዝኸበረ ስፍራ ምቕማጥ ዝደልዩ ዝነበሩ እዩ ዝብል። ሎሚ ንሕና ከመይ ኣሎና? ብትዕቢት ዶ ተመሊእና ኣለና? ብመን ከማይ ዶ ንነብር ኣሎና? ብንዓይ ዝመስለኒ የሎ እንዶ ንመላለስ ኣሎና? ኣምላኽ ክጥምት ከሎ ናብ ኣገልግሎተይ ናብ ኣገልግሎትኩም ክጥምት ከሎ ከምዚኣቶም ኮይና ኣብ ቅድሚ ኣምላኽ ከይንርከብ እዚ ንዓና ንምንታይ እዩ ተጻሒፉ? ንመጠንቀቕታ ንመለበሚና ክንመሃረሉ እዩ ተጻሒፉ ዘሎ። መጀመርያ ኣምላኽና ብትሕትና ዝግልገል ኣምላኽ እዩ። ብግሩህ ልቢ ዝግልገል ኣምላኽ እዩ።
أما نጨብጨባ ንናዕዳ ሰብ ንዝና ስምና ንምጽባቕ ንዓና ንኽብሪ ኢልና ነገልግል ኮይኑ ሁሉ ኩሉ ኽብሪ ኩሉ ገልግሎትና ንመን ይኹን ንመድሃኒ ዓለም ይኹን ከምኡ ክኸውን ድማ ጐይታ ባዕሉ ይርዳኣና ምክንያቱ ስለ ዘየገልገሉ ደይኮነስ እንታይ ደኣ እቲ ኣገልግሎቶም ናይ ስጋ እቲ ኣገልግሎቶም ናይ ትዕቢት እቲ ኣገልግሎቶም ድማ ናብ እግዚኣብሔር ዘቕንዐ ንእግዚኣብሔር ድማ ንኽብሪ ዘይኮነ ስለ ዝኾነ እዮም ዝውቀሱ ዘለዉ እሞ ሎሚ ድማ ኣገልግሎተይ ኣገልግሎትኩም ተልእኾኹም ድማ ከምዚ ኸይከውን ክንጠንቀቕ ግባአና ኣብ ወንጌል ማቴዎስ እውን ምዕራፍ 23 ቁፅሪ 13 ቁፅሪ 33 እንታይ ዝብል ኣቱም ጉቡዛት ጸሓፍትን ፈሪሳውያንን መንግሥተ ሰማያት ንሰብ ተዓጽውሉ ንርስእኹም ኣይተኣትዋን ነቶም ከኣትዋ ደልዩ ድማ ከኣትዉ ኣይተሓድግዎምን ኢኹም እሞ ወይልኹም ኣትማትማን ውልት መንደላይ ተመን ከመይ ገርኩምከ ካብ ፍርዲ ገሃነም ክትመልቁ ሰውረና ኣምላኽ ኣቱም ጉቡዛት እንታይ ጸሓፍትን ፈሪሳውያንን መንግሥተ ሰማያት ንሰብ ተዓጽውሉ ንርእስኹም ኣይተኣትውዋን ነቶም ከኣቱ ዝደልዩ ኣይተሓድግዎምን ኢኹሞ እንታይ ወይለኹም ንዓና ተጋጊና ሰብ ነጋጊ ኸይንህሉ ንሕና ካብ መገዲ ሓቂ ወፂና ንሰባት ካብ መገዲ ሓቂ ንምውፃእ ምኽንያት ከይንህሉ ንሕና ካብቲ ቕኑዕ ወፂና ንሰባት ድማ ካብቲ ቕኑዕ ጎደና ኣምላኽ ዝርከበሉ ነውፅእ ከይንህሉ ክንጥንቀቕ ግባአና እዚ ከምዚኦም ዝገብሩ ስንታይ ወይልኹም እዩ ዝብል ደሎ ኣትማን ብላ ኣሎ ውሉድ መንደላይ ተመን ከመይ ገርኩምከ ካብ ፍርዲ ገሃነም ክትመልቁ ካብቲ ሓያል ፈራዲ ካብኡ ዝመልቕ ዋላ ሓደ የብልናን እሞ እንታይ ንግበር መገድና ነቕና ንሕና ነታ መገዲ ንፍለጣ ፈሊጥና ድማ ንኻልኦት ነታ መገድን ነታ መእተዊኣን ፈሊጥና ድማ ከነፍልጥ ድማ ይግባአና ምክንያቱ ተዓንቂፍና ንኽንደይ ንዕንቅፍ ናብ ቤት ኣምላኽ ሰብ ንኸይመጽእ ምስ ኣምላኽ ሰብ ከይዕረቕ ንሕና ደቂስና ንኻልኡ ነደቅስ ንሕና ተዓንቂፍና ድማ ንኻልእ ዕንቅፋት ንኸውን ኣብ ዘመን ዝመሊእ እዩ እሞ ወይለኹም እዩ ዝብል ዘሎ ኣብ ወንጌል ሉቃስ እውን ምዕራፍ 11 ቁፅሪ 46 ቁፅሪ 52 ንሱ ኸኣ በለ ንስኻትኩም ፈለጥቲ ሕጊ ድማ ንሰብ ከቢድ ጾር ተሰክምዎ ባዕልኻትኩም ግና ነቲ ጾር ብሓንቲ ኣጻብዕኹም እኳ ኣይትትንክይዎን ኢኹም እሞ ወይለኹም ቁፅሪ 52 ኣቱም ፈለጥቲ ሕጊ መርሖ ፍልጠት ወሲድኩምሲ ንስኻትኩም ኣይኣተኹምን ነቶም ከኣቱ ዝደልዩ ድማ ከልኪልኩሞም ኢኹም እሞ ወይለኹም ስቓል እዚ መጠንቀቕታ እዩ እዚ ቃል እዚ ጐይታ ተዛረቦ እዩ ንስኻትኩም ፈለጥቲ ሕጊ ኢኹም እብላ ኣሎ ንሰብ ከቢድ ጾር ተወፅርዎ
ተሰክምዎ ንስኻትኩም ግን ግደፍ ክጸርዎ ግደፍ ክስከምዎሲ ብሓንቲ ኣጻውዕኹም እንታይ ክትንክፍዎ ኣይትደልዩን ኢኹም ክትንኪዎ ኣይትደልዩን ኢኹም እሞ ወይለኹም ኣቦታት ኣዴታት ኣሕዋት ኣሓት ሎሚ ግበር ዝብል መሊኡ እዩ ገሩ ዝገብር ኢና ስኢና ቀኒዑ ዘቐንዕ ኢና ስኢና ሓቂ ሕጂ ሓቂ ዘትሕዝ ኢና ስኢና እሞ እዚ ቃል እዚ ሎሚ ንዓይ ንዓኹም እዩ ኣቱም ፈለጥቲ ሕጊ መርሆ ፍልጠት ወሲድኩም ንስኻትኩም ኣይኣተኹምን ነቶም ከኣቱ ዝደልዩ ድማ ከልኪልኩሞም ኢኹም እሞ ወይልኹም መዕንቀፊ ከይመፀ ይተርፍን እሞ እቲ ብሰሩ መዕንቀፊ ዝመፅሲ እንታይ ኢሉ ወይልኡ እቲ ስንታይ ተዘይውለድ ነበረ ኸማን መሓሸ እዩ ኣቦታት ኣዴታት ኣሕዋት ኣሓት እዚ ዘመን ዘለናዮ ምዝ ቃል እዚ ዝሰማማዕ እዚ ቃል እዚ ድማ ነዚ ዘለናዮ ዘመን ዝገልጽ እዩ ንድሕሪት ተመሊስና ብኣታቶም ኣይኮንናን ክንዛረብ ዘመንና ንዘመንና ኸ ንሕና ከመይ ኣምሲልናዮ ኣለና ንሕና ምስ ኣምላክ ከመይ ኣሎና ኣብ ትንቢት ኢሳያስ ምዕራፍ 10 ቁፅሪ 1 ቁፅሪ 2 እውን እንታይ ዝብል እቶም ንሽጉራትሲ ፍትሒ ክኸልእዎም ንድኻታት ህዝበይ ከዓ መሰለም ከግድፍዎም ንመበለታት ምርኮኦም ክገብርዎን ንዘኽታማት ድማ ምእንቲ ክኸትርዎም ኢሎምሲ ሕጋጋት ዓመፃ ዝሕግጉ ሕሰም ዝጽሑፉ ሰሓፍቲ እንታይ ወይልኦም እቶም ንሽግራት እንታይ ዝገብርዎም ፍትሒ ዝኸልእዎም ፍርዲ ዝነግፍዎም ሓቂ ዘጥፍኡሎም ንድኻታት ነቶም ስኡናት ነቶም ዘይብሎም ድማ እቲ ዝግብኦም መሰሎም ድማ ዝነፍግዎም ዘግድፍዎም ነተን መበለታት ድማ ኣብ ክንዲ ዝድግፍዎንሲ ናቶም ምሩኻት ናቶም ዕሱባት ዝገብርዎን ንዘኽታማት ንድኻታት ንዘይብሎም ድማኒ ምእንቲ ክኸትርዎም ኢሎም እንታይ ዝገብሩ ሕጋጋት ዓመፃ ዝሕግጉ ሕጊ ዓመፃ ዝሰርዑ ሕጊ ዓመፃ ዝሕግጉ ሕሰም ድማ ዝጽሕፉ ኣብ ክንዲ ጽቡቕ ኣብ ክንዲ ጥዑም ድማ ሕሰም ዝጽሕፉ ሕጋጋት ዓመፃ ድማ ዝሕግጉ ስንታዮም ወይልኦም እዞም ከምዚኦም እዩ እቲ ኣርእስና እዚኣቶም እንታይ ዝገደደ ፍርዲ ክቕበሉ እዮም ዝበለ ኣቦታት ኣዴታት ኣሕዋት ኣሓት እዚ ቃል እዚ ንመሃረሉ ንመዓደሉ ንመኸረሉ ተመኺርና ንመለሰሉ ካብ ጌጋና ንተኣረመሉ መፀው መልእኽትና ትንቢት ኤርምያስ ትንቢት ኢሳያስ ምዕራፍ 29 ቁፅሪ 21 እቶም ንሰብ ብሰርሕ ሓንቲ ቃል ከም በዳሊ ዝፈርድዎ ነቲ ኣብ ደገ ዝግስጽ ከዓ መፈንጠራ ዝግትሩሉ ነቲ ጻድቕ ድማ ብኸንቱ ዘርሕቕዎ ክጸንቱ እዮም ካብዚ ከምዚ የድሕንና ኣቦታት ኣዴታት ኣሕዋት ኣሓት እቶም ንሰብ ብሰርሕ ሓቂ ከም በዳሊ ዝፈርድዎ እዚ ዘመንና ሎሚ ሓቀኛ ተጸልኣሉ
حق زارب زحميلو حق زارب زصلعلو عقب زبل دما زنعقلو زماني ناون زلنا نزمننا مسل نعنا إذ صحف زي نتما بدقة بحقي زمهرو زقسسو زقان حدما انتاي زغونو مفنت أراز قطرو كودو قوام إلهم مفنت أراز قطرو نتصادق نتقنع دما بخانتو زرحو انتاي كقبريهم كتصانتيهم خنياتو ناي كله كفؤ نجر تحفصه ويتعض انتايو مصناتيو كاب كفؤ صبق يلن كاب كيسنا يلن كاب مرقم برخت يلن اما ويلخم إنا نبحل سلنا ازي متأنققتايو ازي مملسينايو ازي مقنعينايو ازي قال ازي سمعنا أنا بإذن لخو كما إذن لخو إلنا حجون أب مهلاونا فلتنا نابتي زقنح زقسس زمكر زل أملاخ ناو تتملي سناون تمالب أنيركم انديخم أيناتينيكم أيبلناني أبينركم زبل أملاخ أيكونن تايدا أبين لكم زبل أملاخ يزلنا أمو حج مهلاونا نتقملو مقدنا نقنعلو فتحة أين قيننلو نزختمات أين نقفعلو نحسم أين نتقه نشقرات فتحين نفك يا بير بعلو يصورنا اتنسو زخبرلو نحنا دما منقستن ورسلو مقدي اسو بعلو أو تسأنيعنا هنكيد اسو يحقزنا زي آتوم زقادة فردي كقبلو يوم نت مخانم تنقيرنا له مخابعاتهم كين يخون كنت انكه تفرادي يقوم زبل زله تقنع يقوم زبل دله تقول له زحازة يقوم زبل زله امتن السد لينا خوينا كن مالالس كويتا سلام كرسوس نقولنا يردعنا سلق على أملاخنا كبر مسقانا نعيخن سميعنا نقبر قارنا دما نصدق زيابير نقولنا يحقزنا برخم الشات تكبر لنا وولد ومنفس قدوس ومنفس قدوس مسقانا يخنو مدهاني كريستوس مدهاني دسم قدوس سمكا بنصح لينا بنصح لنا أبزوريا مقدس كان نركبالونا نركبالونا لجت بيتليم تمكت يوردانوس تمكت يوردانوس ሃይማኖት ተዋህዶ ድሕነት ስጋ ነፍስ ድሕነት ስጋ በጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና
ክርስቶስ ቃል አምላክ ጌፋሲካና በጌፋሲክ ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ ብሰማይ ብምድሪ እምነትና ንምጽናዕ ባዕልኻ ርዳእና ባዕልኻ ርዳእና መንፈስካ ብምላኽ ባርኽ ጉባኤና ባርኽ ጉባኤና ወሃብየ ሕይወት ጸጋ ዘእምጸጋ ጸጋ ዘእም አሜን ሃሌሉያ አልፋ ወኦሜጋ ለምንልና ለምንልና ለምህንልና ናይ አምላኽ አደም ለምንልና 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 ናይ አምላኽ አደም ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን ናይ ሓደራ ናይ ቃልኬ ናይ ኩልዳን ናይ ኰላት ናደ ናይ ሓደራ ናይ ሓደራ ናይ ቃል ኪዳን ናይ ኰላት ናደ ነፍቀሪት ሰብኺ ማዕከን ለውሃ ጠበቓ ጥቑዓ ተስፋ ናይ ድኻታት መፍቀሪት ሰቢኺ ማዕከን ለውሃ ጠበቓ ብፁዓ ተስፋ ናይ ድኻታት ለምንልና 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 ናይ አምላኽ አደም ለምንልና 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 ናይ አምላኽ አደም ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል እመ ብዙኃን ክብርሎና ጸጋሎና ተስፋሎና ብልማኖኼ ክብርሎና ጸጋሎና ተስፋሎና ብልማኖኼ ካመዓት ናይ ሰዶም ናይ ገሞራ መድኃኒት ዘሓደገና ይመስገን ጐይታና ካመዓት ናይ ሰዶም ናይ ገሞራ መድኃኒት ዘሓደገልና ይመስገን ጐይታና ለምንልና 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 ናይ አምላኽ አደም ለምንልና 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 ናይ አምላኽ አደም
ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን ንኽንሳሕ መንፈስ ቅዱስ ኣይትፈለየና ንኽንሳሕ መንፈስ ቅዱስ ኣይትፈለየና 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 ሓይልኻ ሃበና ኣይትፈለየና ኣይትፈለየና ሓይልኻ ሃበና ንኽንሳሕ መንፈስ ቅዱስ ኣይትፈለየና ንኽንሳሕ መንፈስ ቅዱስ ኣይትፈለየና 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 ሓይልኻ ሃበና ኣይትፈለየና ኣይትፈለየና ሓይልኻ ሃበና ንኽንሳሕ መንፈስ ቅዱስ ኣይትፈለየና ንኽንሳሕ መንፈስ ቅዱስ ኣይትፈለየና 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 ሓይልኻ ሃበና ኣይትፈለየና ኣይትፈለየና ሓይል ነፍሰይ ናብ ኣምላኽ የማዕቆባ ኣይዳውር የልዕል ናባኻ ንቐማተይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ነፍሰይ ኣምላኽ የማዕቆባ ኣይዳውር የልዕል ናባኻ ንቐማጠይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻሞ እምልኸካ ንጉስ ኢኻሞ የንግሰካ ነፍሰይ ኣምላኽ የማዕቆባ ኣይዳውር የልዕል ናባኻ ካብ መቐማጠይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻሞ እምልኸካ ንጉስ ኢኻሞ የንግሰካ አሜን አሜን ወዳታ ኩልና ድማ ኣጸብቐልና ሰዓት መዓልቲ ባሪካልና ኸ ነመስክነካ ሰዓት ዛምሸት እዚኣን ሰዓት ዛለይቲ እዚኣን ድማ ባርኸልና ነና ቤትና ድማ ብድሓነ ሰላም ምለሰና ኣብ ሓዘን ኣብ ሕማም ኣብ ጥምየት ኣብ ቤት ማእሰርቲ ኣብ ጭንቂ ኣብ መከራ ኣብ ጸልማት ኣብ እህታ ኣብ ስቃይ ዘለዉ ድማ ኩሎም መሰሮ ፍጠረሎም ይወፈሩ ድሓን ይእትወልና ገሹ ድሓን ምለሰልና ደቅና ድማ ወዳቶም ኣወልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት
ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና ከምትን ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎ በደልናን ኣውሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ ዝቴ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ኸደንግል ኢኺ ብስጋ ኸውን ድንግል ኢኺ ኣደ እግዚኣብሔር ፀዋቕት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስህቲ ደስ ይበልኪ ኃጢአትና ሰሪየልና ኣፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ፍትሐ ወይ ስረይ እዚና አምላከን ወራን ኢየሱስ ክርስቶስ ካኒከ ቀና ሰረ ኃጢአት ደምሳሲ አበሳ ወልዱ ለብሩ ከሳቴ ብርሃን አንቱም አብየ ቀናት ወይ ዲያቆናት ሮን ሳይዱ ገጻናት በበስምኩም እኮ ፍትሐ ነው ንጻነ ይረሴነት ክሏን ሰማያት ዚዮ መሐረነ ክርስቶስ መለሰት ተኸልተ ዚዮ መሐረነ ክርስቶስ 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 ከመውን በእንተ እግዝእትነ ማርያም መሐረነ ክርስቶስ በልዓሰርተ ተኸልተ በእንተ እግዝእትነ ክርስቶስ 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 በእንተ እግዝእትነ ማርያም ክርስቶስ በእንተ እግዝእትነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብዚ ዘለናዮ ቦታን ዕፅፍን ኣብዚ ቤት ኣብዚ ቅዱስ ቦታ ዝን ዕፅፍን ድርብን ኮን ይውረድ እግዚአብሔር ይቀበሎ ብሰማይ ይዕረግ ረኽምሸት አሜን